ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ምስኩልኹም ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎም ድማ ከምት ኩሉ ጊዜ መዓልታው ንካፈሎ ናይ መዓልት ቃል ናይ ህይወት ቃል ነዚ መዓልት ዝኸውን ናይ ህይወት ቃል ድማ ነው መኽንሪና ማለት እግዚአብሔር ድማ በዝትሰምዖ ቃል ንመዓልትኩም ከሳግረኩም ክብርን እግዚአብሔር አምላኽ ይኹን ሎሚ አቦና ምንጭና ይዝብል ቃል ክንሪና አቦና ምንጭና እዩ አሜን መጽሐፍ ቅዱስ ወንጌል ዮሐንስ ምዕራፍ 1 ከጥቅስ 11 ጀሚረኩም በልኩም ናብቶም ናቱ መጸ እቶም ናቱ አይተቀበሉን ነቶም እተቀበሉዎ ዘበሉ ኩሎም ብስሙ ንዝአምኑ ግና ውሉድ አምላኽ ክኾኑ መሰል ሃቦም ንሳቶም ከኣ ካብ አምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብአይ ዘይተወለዱ እዮም ፕሬዝ ጋድ ሃሌሉያ ጎይታና ኢየሱስ ክርስቶስ ናብዚ ምድሪ ዝመጸ እግዚአብሔር ዝምንጩ ህይወት ንኸካፍለና እግዚአብሔር ስሙ ይባረኽ እታ በክርስቶስ አቲናያ ዘለና ህይወት እዛ በክርስቶስ ተቀቢልናያ ዘለና ህይወት እዛ አቡ ዘላ አባና ዘላ ህይወት ማንንም አይኮነን ምንጫ እግዚአብሔር ምንጫ ምክንያቱ መጽሐፍ ክዛረብ ኮሎ እቶም ብስሙ ዝአመኑ ዘበሉ ውሉድ አምላኽ ክኾኑ ይዝብል ውሉድ አምላኽ ክኾኑ መሰል ሃቦም ውልድነት ብምጽጋዕ አይኮነኒ ውልድነት ካብ ወላዲኻ ብምውላዲኻ ትኾኖ በኻላ አዘራርባ ውሉድ አምላኽ ክንከውን መሰል ተዳኣ ተዋሂቡና ካብ አምላኽ ዝወፀ ካብ አምላኽ ዝተወልደ አምላኽ ዝምንጩ ህይወት አባናሎ ማለት እዩ እግዚአብሔር አምላኽ ስሙ ይባረኽ አቦ ማለት ምንጪ ማለት እዩ አሜን ስለዚህ አቦ ምንጭ ካብ ኮነ ንሕና ድማ ደቂ ትልዑል ካብ ኮና እቲ ልዑል ዝምንጩ ህይወት ኣብ ውሽጥና ኣሎ እዛ ሎሚ ኣብ ምድሪ ክንገዝአላን ክንስልጥነላን ንክርስቶስ ድማ ከነኽብረላ ተዋሂባትና ዘላ ህይወት እግዚአብሔር አቦ ዝምንጫ ህይወት እያ ኣሕዋት ኩሉ ንምንጪ ዝመስል نحنا دما نمنچنا إنا نمثل ስለዚህ ምንጭና እትልዑል ካብ ኮነ ምንጭና ብርሃን ካብ ኮነ ንሕና ድማ ብርሃኒና ምንጭና ጥበበኛ ካብ ኮነ ንሕና ድማ ጥበበኛታቲና ምንጭና ሓያል ካብ ኮነ ንሕና ድማ ሓያላቲና ምኽንያቱ ኩሉ ንምንጭ ዝመስል ስለዚህ እሱ በትሱ ዝበና ኃይሊ በትሱ ዝበና ዓቅሚ በትሱ ዝበና ኩሉ ኣብ ህይወት ክንገዝእ ናይ እግዚአብሔር ፈቃድ እዩ አምላኽ እንተዳኣ ኮይኑ ናይ ህይወትና ምንጪ ኩሉም ብኩሉን ኣብ ህይወት ንዓና ዘድልየና ዘበለ ዝኾነልና እግዚአብሔር እዩ ምኽንያቱ እግዚአብሔር ምንጭና ካብ ኮነ ጥበብና ንሱ ኃይልና ንሱ ክእለትና ንሱ ምስትውዓልና ንሱ እዩ ንምንታይ ተተባሃለ እሱ ምንጭና ኢየሱስ ክርስቶስ አባይና ባኹም ንዑ በመእማን አትያትና ዘላ ህይወት ማንም ዝምንጫ ማንም ዝመንበሪ አይኮነት ኖ በኃይለ አምላኽ በጸጋ አምላኽ በጥበብ አምላኽ በኽእለት አምላኽ ትነብር ህይወት ያባና ዘላ ምኽንያቱ እዛ ባና ዘላ ህይወት ናቱ ስለዝኾነት መጽሐፍ ቅዱስ ቀዳማይ ቆሮንጦስ ወስደኩም ክብርን እግዚአብሔር አምላኽ ይሁን ቀዳማይ ቆሮንጦስ ምዕራፍ 1 ካብ ጥቕሲ 28 ስጋ ዘበለ አቅድመ አምላኽ ምእንቲ ከይምካሕውን አምላኽ ነቲ አነ ገለኤ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ንዑቕን ገለ ዘይኮነ ሓሬ ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብቲ ካብ አምላኽ ንጥበብ ንጽድቅን መቅዳስን ምድሓንን ዝኾነልና ክርስቶስ ይኹም ርኢኹም አሕዋት እግዚአብሔር ምንጭና ስለዝኾንና እግዚአብሔር ዝምንጭ ህይወት አባና ስለዘላ እዛ ናትና ህይወት ንጥበብ ንምድሓን ንቅድስና ንጽድቂ ክርስቶስ ይኾይኑላ ዋይ ተተባሃለ እሱ ዝምንጭ ህይወት ስለዘላትና ሃሌሉያ አሕዋት ሎማ ሓደ ነገር ከተሓሳስበኩም ኩሉም ብኩሉም ክርስቶስ ኮይኑልኩም እሞ ብደገ ዘሎ ኩነታት እንዳራእኹም አይትንበሩ ሰብ ከምንጭኹም ንሰብ እንዳራእኹም አይትንበሩ ጅባኹም ከምንጭኹም ንጅባኹም እንዳራእኹም አይትንበሩ ስራሕኩም ከምንጭኹም ንስራሕኩም እንዳራእኹም አይትንበሩ ኖ እሱ እትቅድሚ ብክርስቶስ ምእማንና ዝነበረ ህይወት እዩ ሕጂ ግን ማንም አይኮነን ምንጭና ማንም አይኮነን መንበሪና ምንጭና እትልዑል እዩ ንጥበብ ንምስትውዓል ንብልጽግና ንበረኻ
ዘመላኽት ንኹሉ እሱ ኮይኑልና እዩ በትሱ ዝኾነልና ምዃን ድማ ንሕና ኣብ ህይወት ብዙሕ ንገዝእ ኢና ኢየሱስ ክርስቶስ ንዘለዓለም ጎይታ እዩ ሎማ ሓደ ሰብ ከምዚ ኢሉ ይኣውጅ ኣብ ህይወተይ ኩሉን ብኩሉን ኣምላኸይ ምንጨይ እዩ ይበል ሓደ ሰብ ኣምላኸይ ምንጨይ እዩ ካብ ምንጨይ ዝነብር ካብ ምንጨይ ዝብገስ ብምንጨይ ዝጥጥዕ በሉ ኣብ ዘመን ህይወትና ምንጭና ክሳዕ ዘይቋረፀ መዕባይና መፍራይና ኣይቋርፅን እዩ ምንጭና ድማ ዘይቋረፅ ሃፍታም ፈሳሲ እዩ እሱ ድማ እግዚአብሔር እዩ መጽሐፍ ቅዱስ ወንጌል ዮሐንስ ምዕራፍ 15 ወንጌል ዮሐንስ ምዕራፍ 15 ኣነ ናይ ሓቂ ጉንዲ ወይኒ እየ ተኻሊኡ ኸኣ ኣቦዩ እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ንስኻትኩም ከኣ ሳላት ዝነገርኩኹም ቃል ድሮ ንጹሃን ኢኹም ኣባይ ጽንዑ ኣነ እውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም እቲ ጉንዲ ወይኒ ኣነ እየ ጨናፍሩ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ ሃሌሉያ ጎይታና ኢየሱስ ክርስቶስ ዝገርም ነገር ይገልጹልና ኣነ ጉንዲ ወይኒ ኢሉ ጨናፍሩ ድማ ንስኹም ኢኹም ኢሉ ዘገርም ነገር እዩ ኣሕዋት ጨንፈር ኣብ ጉንዲ ዘሎ ህይወት እዩ ዝካፈል ጨንፈር ኣብ ጉንዲ ዘሎ ፍረ እዩ ዝገልጽ ጨንፈር ገላጺ ሃብቲ ጉንዲ እዩ ንሕና ድማ ናይቲ ኩሉ ዝኽእል ክርስቶስ ጨናፍር ካብ ኮና ኣብኡ ዘሎ ሃብቲ ኣብኡ ዘሎ ፍረ ኣብኡ ዘሎ ምልኣት በኣና ገይሩ እዩ ዝረአ ስለዚ ሎሚ ንርእስኻ ከም መርኣይ ክብሪ ትልዑል ጌርካ ፍለጣ ንርእስኺ ከም ገላጺት ሃፍቲ ትልዑል ጌርካ ፍለጥ እያ እቲ ምንታይሲ ጨንፈር ዘለዎ ፍረ ንጥቕሚ ብዙሓት ክነብር ንደገ ዝገልጾ ጉንዲ ዘለዎ ፍረ ንጥቕሚ ብዙሓት ክኸውን ዝገልጾ ብጨንፈር ገይሩ እዩ እግዚኣብሔር ድማ ኣብኡ ዘሎ ፍረ ኣብኡ ዘሎ ክብሪ ኣብኡ ዘሎ ጸጋ ኣብኡ ዘሎ ጣዕሚ ንፍጥረት ንጥቕሚ ዝገልጾ ብጨናፍሩ ገይሩ እዩ ጨናፍር ትልዑል ሪፕሬዘንታቲቭ ናቱ ገለጽቲ ናቱ ኣምባሳደራት ናቱ ሃብቱ ገለጽቱ ፍሩይ ገለጽቱ ንሕና ኢና ስለዚ ጉንድና ሃፍታም እሞ ኩሉ ግዜ በኣና ዝግለጽ ነገር ኣሎ ሎማ ሓደ ሰብ ይኣውጅ ኣነ ገላጺ ክብሪ ትልዑል ኣነ ገላጺ ሃብቲ ትልዑል እቲ ምንታይሲ ህይወተይ ምስኡ ተጣቢቃ ያበሉ ኣምላኽ ሰማይ እዛ መዓልቲ ናይ ፍረ መዓልቲ ክገብረልኩም እዩ ሻሎም